كما يكنيكم كل سلام ديو سبدا واحد عندهم ما أنت مزمران اللوده سنو attendance وسيد خن لاينا مدلاوات دين إذا ما تزلسون ولا بمتراف أيكون كانت الدالو بمنك أحيقات الدالو أمين هاليلويا يسوع قوي تايس يا بيري مسكن لينا إن أملاح مسكن مخفات كالكا يبره نجارتاتك أمره يهب مستوعل يهب تباب يهب أمين لذي يا بيري مسكن زي أبير دق قالوا كخفت لنا برهان قالوا كبنا ورلي لينا إن أملاح مسكن بقى تانا بقالك زي أبير خيدي بالحلفة زي حدا استي جميرنا أي تجزي سلطة عابه كم تجربة كنبلي كألنا قصرينا حالك زي لكم نيرام لخ مسكن تايد بلاد استيو ها ما يتفرح يكون تنيرة ولا استتانيرة ها أوه نفرحت كاس عرب ويتوارك هاني ها نفرحت كان تايق برو سعرو زبل حسب حزنا أنكلنا نيرنا ملخ مسكن أتليس تي مسرة أو دخل من صف كأن صفنا نيرنا مالت بزح جزء فرحات يست حسابات كوينير سمعنا ويكم مود كوينير سمعنا ويكون كم زي سمعت كوينير سمعنا of course after سمعتنا زلاوت نجارالو كنفرح إن كلنا انتهيد بالنور بيم بعربي فريهم زدروي وأمنسي انتهي أراويت جسوعدي بالنور أوه فريهم مزدروي وست درقوا سمعت أراويت زي رايو أراويت كامل سيوم علتي فرحات بضح نجارات زي تصبيه زي حسب كنجارات يجبرك هاي مالتيو تزجر موكم زبئي فريقان أي فريقان يفلتك هاي مالتيو منياتو كاب أكلات كانت هاي خوني عند حدا فريقة رليز خون رحاس الله مالتي بفلا إمن عند حدا سندها خيرنا تأمني الشتاء مالتي عند حرشتي توا عند حدا عفت أمني رحاس صنيحو أخي لك هاي مالتي لازم نوزح نجاري زك على عكا فرحات لازم نفرحات overcome كنجبر إنا النمهار زلنا مالتي عمله مسكن أمين لذي أبي بارخ أو قلتف إليه خبلة أبتي كلاي تميتوس معرف حادث جميرنا خامش أسقاب شو عتذ الله حسب كوينا تبجسنا ماتيو أملاخ بزم خنيا زسي منفس حيلن فقرن قطعات نمبر منفس فرحات كم بحدش نبارنت هاي هبا كان يلو أملاخ مسكن هاي هبنا يلو لذا أملاخ مسكن تميتوس قرب مزخلو زنبرو صقام مزخلو زنبرو إنفلونس مزخلو زنبرو باولوس زمسكرلو كاركتر مالتي أملاخ مسكن أبقل إيرياتات انتاي ناي مخان ناي مدحال ويكلاي ناي مفرح تريو يري سلا زنبريو باولوس انتاي زغبرو زلو إنكاري زغبرو لتابعو زلو جن تي ناي فرحات نجر نتميتوس ناي تراين يرتوز خون نيرو نتميت وسترايم تصحف قل مصحف قدسنا بزح بوتاتات مالتيو أي تفرح إن ده تبعله بزح تقصتات اللونا مالتي يبير مسكن سلذي أبتي رومي معرف عصر شد الشون تمساسال مالتي بزعبات ميت وسك الزارب كله سوعيو أملاخ يعيو نايك يبير عيو تسرح سبي سلذا مونغو خون كله سي أي تسمبدو أي تجاجو challenge أي تخنو مشات سبات كنو نابله يتصحف له مالتي أملاخ مسكن سلذي بزي فرحات خون حجزو تجفو ندابله يزارب سلذا أوزر أنا يتايو فرحات انتايلنا يو فرحات منفس كم تخون رينا يوم مالتي لذي فرحات كينو سمعتي مالتي فرحات عند حدا أب لبخا بوتا حيزو كقوطا صار كايز مسخ جزء كايز مسخ ملكا كايز مسخ عصر كان نزل لك عامي نزل لك آخا ألو نزل لك نحواتك أخت مقولة تخل كتكافلو تخل سجان تخجبر قرب تخجبر زمت كفو زخنة منفس يوم مالتيو ونياتو منفس انت هاي تقبلنا يلولو منفس فرحات اي تقبلنا منفس فرحات اي تقبلنا ترادي خونا هانتي تتقبلنا يو منفس حيل فقرن قصعاتن يو امبر لنا سلازي فرحات كاب املاح اي مصنيو نا املاح زلنا ريفرنشال دخونه فرحات الله املاح مسكن فرحات املاح ناي طب كله مجمرتا يلنا له قال እግዚአብሔር ስለዛ املاح مسكن زين الزاربو زلنات قالوا تاو دخونه فرحات تي
ኣብ ህይወትና ዝመጽእ ነገራት ከይንገጥመሎም ዝመጽእ ፍርሃት ኢና ንዛረብ ዘሎና ማለት እዩ ኣብቲ ሮሜ እውን እንታይ ኢሉ ኣሎ ሮሜ ምዕራፍ 8 ክዛረብ ከሎ ኣምላኽ ሲበው ጌርና ኣቦ ኢልና ንጽዋዓሉ መንፈስ ስፒሪት ኦፍ ኣዶፕሽን ኢና ተቐቢልና እምበር እንታይ ኮንና ተቐቢልና ኢለውኻ መንፈስ ፍርሃት እንታይ ትብል መንፈስ ፍርሃት ኣለኹም ዶ ጉባኤ መንፈስ ፍርሃት ንምንታይ ንባርነት ስለዚ ፍርሃት እንታይ ዝገብር ማለት እዩ ባርያ እዩ ዝገብር ክመጽእ ከሎሲ ጀስኢሉ ከዘናጋዕካ ኢንተርቴይን ገብረካ ሓሳብካ ክወስድ ገለ ጥራይ ደይኮነሲ ካብኡ ሓሊፉ ባርያ ክገብረካ ሰብ ነቲ ዝግዞ ዘበለ ኩሉ ታዩ ዝብለና መጽሓፍ ቅዱስ ባርዩ ይብለና ማለት ስለዚ እንድሕዳ ፍርሃት ገዛካ እንድሕዳ ሓዲካዮ እንድሕዳ ነገራትካ ተቋጻጽሩ ተሓሳስባኻ እንድሕዳ ተቆጸረ ነገራትካ እንድሕዳ ብናይ ፍርሃት ምንቅስቃሳት ዝተመልአ ኮይኑ እንታይ ማለት እዩ ናይ ምግዛእ ሓይሊ ኣለዎ ምሳ ኣተሓሒዝና ንሕና ግን እግዚአብሔር ይመስገን መንፈስ ውልድነት ስለስተቀበልና ፍርሃት አባና እንታይ አይገብርኒው ኦፕሬት አይገብርኒ አባ ዝብል መንፈስ ውልድነት ኢና ተቀበልና ቻሌንጅ ስኮጓንፍ ከሎ ነገራት ከምቲ ዘይሐሰብናዮ ከኸይድ ከሎሲ አባ ኢልና ንጽውዖ አባ ኢልና ነድህዮ አቦ አሎና ክብርና አምላኽ ይኹን አባ ኢልና ጸውዒና ይኻ ሓደኳ ጥበብ እንተ ጎደለቶ ኢልና ኣለና እግዚአብሔር ቃል ነቲ ከስ ተሓፈረ ንሁሉ ብልክስ ዝህብ አምላኽ ይለምኖ ምናልባት ይድብል ታይ ዝብል ክወሃበውን ይብለና አምላኽ መስገን ስለዚህ ኣብቲ ጥበብ እንስእነሉ ኤሪያ ኣብቲ ብርሃን ቃሉ ዝሰአናሉ ቦታታት አዊና ቁርብ ስትራግል ንገብር ስለዚህ አምላኽ መስገን እንድሕድኮም ኸውን ከሎ አባ ዝብል መንፈስ ውልድነት ስለዝተቀበልና አባ ኢልና ታንገብር ክንከላልና ካብኡ ሙፃእ ክከኣለና ክኽእል አሎ ክብርና አምላኽ ይኹን አሜን ስለዚህ ፍርሃት አበይ ማለት እዩ ስፒሪት ኦፍ አዶፕሽን ኣብ ዘይብሉ ኣብቶም ናይ አምላኽ ውሉድ ዘይኮኑ ሰባት እንታይ ዝገብር ማለት እዩ ኦፕሬት ዝገብር አባና እንታይ ይገብርኒዩ ኦፕሬት አይገብርኒዩ ባሮት ክገብረና እንታይ ንገብረና አይንፈቅደሉን ኢና ክብርና አምላኽ ይኹን ኣብ ቀዳማይ ዮሐንስ ምዕራፍ 3 ወሪና ነርና ማለት እቲ ፍጹም ፍቅሪ ፍጹም ዘይኮነ ሰብስ እንታይ ፍጹምቲ ፍቅርስ ንፍርሃት ኣይትገብራ ቀዳማይ ዮሐንስ ምዕራፍ 4 ንፍርሃት ኣይትገብራ ተባራ ኢሉ ታ ፍጹምቲ ፍቅሪ ግና አባ እንታይ ያለን ፍርሃት የልበን ይለና ኣሎ ማለት አምላኽ ይመስገን ስለዚህ ሰባት ኔጌቲቭ ዝኾኑ ሰባት ናይ ፍርሃት ነገር ኔጌቲቭ ነገር ገለገለ ዘብሉታይ ክኾኑ ከለውም ካብ ፍቅሪ ክጎድሉ ከለውም ካብታ ናይ አምላኽ ፍቅሪ ክጎድሉ ከለው ኢንሰኪዩር ስለዝኾኑ ሰባት ከጸልሙ ብዛዕባ ሰባት ክዛረቡ ብዛዕባ ሰባት ብዙሕ ነገር ክዛረቡ ምክንያቱ ንዓቶም እንታይ የብሎም ኮንፊደንስ የብሎም ይበሃለና ደኾን ኸውን ከምዝ ደኾን ይውረየልና ኸውን ከምዝ ደኾን ዝበሃል ሓሳባት ስለ ዘሎ ኩሉ ግዜ ናብ ኔጌቲቭ ናይ ምኻድ ቴንደንሲ የርዮም ስለዚ ፍርሃት ክሳብ ክንድዚ ኣዝዩ ኣሸጋሪ እዩ ማለት እዩ ለዛ አምላኽ መስገን ፍርሃት እንታይ ይኾንና ብለና ስምዒት ኣይኮነን ሙድ ኣይኮነን ስፒሪት ስለ ዝኾነ ብኡ ክንድረኽ ብኡ ክንምለኽ ለትናትና ثوت لايف ويكلايتنا تحساسبنا عودي بو ختحس كنفقد يبلان كبرنا املاح يكون ስለዚህ በእምነት ዘይግበር ዘበለ ሁሉ ታይሎ ወሎ መጽሐፍ ቅዱስ በእምነት ዘይግበር ዘበለ ሁሉ ታይሎ ወሎ ካብ እምነት ዘይኮነ ዘበለ ሁሉ ታይሉ ኣለኹም ዶ እንታይ ዲሎ ኃጢአት ይሎ ይኮነን ሰሚዕ ኣለኹን ሒደት ሰባት እዮም ዛረብ ዘሎ ቃል አምላኽ ነጽናዕዮ ነንብቦ ነሸምድዶ ጠቅሲ ክንድዝ ምባል እንተ ዘይከኣልና ነቲ ቃል ግን እንታይ ንግበሮ ኮት ንግበሮ አምላኽ መስገን ስለዚህ ግና ካብ እምነት ዘይኮነ ዘበለ ሁሉ እንታይ ኢልዎ ኣሎ ኃጢአት እዩ ኢልዎ ኣሎ ስለዚህ ፍርሃት ኃጢአት ማለት እዩ ምክንያቱ ፍርሃት ካብ ምንታይ ኣይኮነን ካብ እምነት ኣይኮነን ዝመጽእ ካብ ፍቅሪ ኣይኮነን ዝመጽእ ካብ መንፈስ አምላኽ ኣይኮነን ካብ አምላኽ ኣይኮነን ዝመጽእ ባዕዲ ነገር እዩ ካብ እምነት ዘይኮነ ዘበለ ሁሉ ካን እንታይ ኢልዎ ኣሎ ናይ እግዚአብሔር ቃል ኃጢአት ኢልዎ ስለ ዘሎ ልክዕ ከምቲ ንኃጢአት ሬዚስት ንገብሮ ፍርሃት ካንታ ክንገብሮ ኣለና ማለት እዩ ሬዚስት ክንገብሮ ኣለና ብዙሕ ግዜ ሰባት ክፈርሁ ከለው ኢንሰኪዩር ክስምዖም ከሎ ኣብ ህይወቶም ብዙሕ ብድሆታት ቻሌንጅ ክመጽእ ከሎ ናብ ሞቲቬሽናል ስፒከርስ ወይ ከላይ ናብዚ መታብዒ መጽሓፍቲ ናይ ምኻድ ተንደንሲ ትሪኢኻ ንሱ እንታይ ይመስልኩም
ፓራስታሞል ገለን ፈልጠይና ፓራስታሞል ዝም ፓናዶል ገለገለ እሶም መድኃኒት ደም ዋላ እንታይ ያምሶም መድኃኒት አይኮነን ኦኬ እንታይ ያም ዝገብሩ አዓገስቲ ባታታትዮም ማለት ንግዚኡ ፔንካ ዝግ የብሉልካ ንግዚኡ ካልም ይገብሩካ ንግዚኡ ካኡ ዝሐለፈ ስር ነቀል ዝኾነ ለውጢ ክመጽእ ዝኽእል ግን ብመንፈሳዊ ኢንጌጅመንት እንድሕዳ ፍርሃት መንፈስ እንድሕዳ ኢልናዮሲ መንፈሳዊ ዝኾነ ጽምዶ ብምግባር ወናይ መንፈስ ቅዱስ ኢንካውንተር ብናይ ቃል አምላኽ ኢንካውንተር ብናይ ቃል አምላኽ ብርሃን ብናይ እግዚአብሔር ፍቅሪ ምግላህ ወይ ከላይ ምግላጽ ንዓና ቡይ እንታይ ንገብሮ ኦቨርካም ክንገብሮ እንኽእል ማለት እዩ ስለዚ እቲ ፍርሂ ናይ ፍሪ አትሞስፌር ዝፈጥር ናይ ፍርሂ ሃዋህው ዝፈጥር ኩሉ ግዜ ክንገብረልና ሬዚስት ክንገብሮ ክንቃወሞ ክንክእል አሎና ማለት እዩ ስለዚ ብእምነት ምምልላስ ምልማድ ከድሊ እዩ ማለት እዩ ብዙሕ ግዜ ካብቲ ዘፍጥረታት ሒዝና ማለት ካብቲ ውድቀታት ሒዝና ተቀዳመይቲ ዝተረኣየት ድሕሪ ሓጢአት ዝመፀት ዝተገልፀት ኣብ ደቂ ሰባት ዝተረኣየት ባህሪ እንታይ ፍርሃት ኣይኮነን ናይ እግዚአብሔር ደሃይ ኣብ ገነት ኤደን ምስ መፀ አዳም አቤለኻ ምስ በለ እግዚአብሔር እንታይ ኢሉ ድምፅኻ ኣብ ገነት ኤደን ሰሚዐ ፈራህኩ ጥራዬ ካየሞ እንታይ ኮንኩ ኢሉ ፈራህኩ ዝብል ቃል ንመጀመርያ ግዜ ዝተሰምዐ እንታይ እዩ ድሕሪ ሓጢአት እዩ ናይ ሓጢአት አትሞስፌር ኣብ ዘለዎ እዩ እንታይ ትገብር ማለት እዩ ፍርሃት ጋቨር ንኽገብር ጅምር ክገዝእ ዝጅምር ግናኸ ኣምላኽ መስገን ትጽቡቕ ነገሩ ዕብራውያን ምዕራፍ 2 ክነገረና ከሎ ጎይታና ኢየሱስ ክርስቶስ ነቶም ብዘሎ ዘመኖም ፍርሃት ሞት ተታሒዞም ዝነበሩ ሓራ ምእንተ ከውፅእ ኢሉሲ ምሳና ሓቢሩ እንታይ ገይርዎ እዩ ንሞት ከም ዝሰዓሮ ንፍርሃት ከም ዝሰዓሮ ንናይ ጸልማት ኣሰራርሓ ኩሉ እንታይ ከም ዝገብሮ ከም ዝሰዓሮ ነጊርና ኣሎ ማለት እዩ ኣምላኽ ይመስገን አሜን ስለዚ እግዚአብሔር ይባረክ ኦቨር ተሳዕረ ጸላይ ማለት እዩ ልክዕ ከምቲ ሓጢአት ኣብ መስቀል ዝተሳዕረ ፍርሃት እውን እንታይ ኮይኑ ተሳዒሩ እዩ ክብርና ኣምላኽ ይኹን ግን ኩሉ ግዜ ናብ ሓድሽ ኣትሞስፌር ከይድ ከለኻ ሓድሽ ቦታ ዘይለመድካይ ነገር ዝኾነ ለውጢ ሓለፈ ግዜ ብዛዕባ እቲ ፊንገር ፕሪንት ናይ ሜምበርሺፕ ገለገለና ንዛረብ ኢና ናይ ኣባልነት ናይ ጎስነት መቆጣጠር ኢትስ አ ቱል ናቲንግ ሞር ዳን ዳት ምንም ኣይኮነን ቱል እዩ ኣብ ነፍሲ ወከፍ ኦፊስ ፊንገር ፕሪንት እናገበርኩም ተኣትውለኹም ኣብ ቤተ ክርስቲያን ስለዝኾነ እንታይ ኣፍሪህኩም እንታይ ኣሰኪፍኩም እስኩም ንለኹም ግን ኩሉ ግዜ ሰብ ሓድሽ ነገር ክመጽእ ከሎ እንታይ ኣሎ ኢንሰኪዩር ይኸውን ይፈርህ ማለት እዩ ሓደ ግዜ ኣብ ኢያሱ ምዕራፍ 1 ኢያሱ ማለት ጅግና እዩ ተዋጋዕ እዩ ክብርና ኣምላኽ ይኹን ሙሴ ኣብ ኩናት ወይ ከላይ ኣብ ዓውደ ኩናት ወሪዱ ክዋጋዕ ከሎ አይንሪእና ኢያሱ ዝቀራደድ ዝነበረ ግን ሙሴ ናይ እግዚአብሔር ሰብ ምስተኣከበ ናብ እግዚአብሔር ምስተወስደ ንመጀመርያ ግዜ ኢያሱ ተኽብል ከሎ ኢና ንሪኦ ፍርሃት ዘይነበሮ ሰብኣይ ኣብ ቃዴስ ናይ ባርኒዓ ነታ ምድሪ ክስልዩ ክኸይድ ከሎ ዝመለሶ ምላሽ ገለሪና የለና ማለት እዩ እግዚአብሔር ተፈቲና ስለዛ ምድሪ እዚኣ ክንወርሳ ኢና እዞም ሰባት እዚኦም ከዓ እንጀራና እዮም ዝብል ሰብኣይ ጅግና ዝነበረ ሰብኣይ ንመጀመርያ ግዜ ግን እንታይ ኮይኑ ጽላል ዘይብሉ ኮይኑ ተሰሚዑ ተዛዕበየ ጽላል እግዚአብሔር ግን ኣቦቱ ነይሩ ኣሜን ንኽሰምዕ ክብርና ኣምላኽ ይኹን ስለዚ እግዚአብሔር እንታይ ክብሎ ከሎ ኢና ንሪኦ ነዚ ቃል እዚ ለይትን መዓልትን ኣስተንትን ነበር ካብ ኣፍካ ኣይትፍለዮ ሽዑ ትኸይድ እሞ ሽዑ ድማ ታገብረካ እዩ ክቐንዓካይ ምስ በለ ኣይትፍራህ ኣይትሸበር ድማ ኣሜን እግዚአብሔር ስቕኢሉ ይኮነን ኣይትፍራህ ኣይትሸበር ዝብሎ ዘሎ ፍርሃት ስለ ዝመፀ እዩ ምሽባር ስለ ዝመፀ እዩ ስለዚ ሙሴ ባርያይ ሞተ ንስኻ ነዚ ህዝቢ ዝሒዝካ ንኸተረስትዮ ንቕድሚት ገስግስ ንቕድሚት ኪድ ክብሎ ከሎ ምክንያቱ ፍርሃት ካብ ምርስታይ ርስትኻ ካብ ምርስታይ ርስትኻ ካብ ሙራስ እንታይ ስለ ዝገብረካ ስለ ዘትርፈካ ማለት እዩ እዚ እቲ ከኣስረካ ነቲ እተመቓልካዮ ኣምላኻዊ ህይወት ነተመቓልካዮ ኣምላኻዊ ሰላም ነቲ ኣብ ህይወትካ ዘሎ ናይ ኣምላኽ ሓይሊ ንህይወትን ፍርሃት እግዚአብሔር ዝኸውን ዘበለ ኩሉ ተዋሂብካ ክነሱ ነዚ ኮራፕት ክገብር ከኣስር ዝመፅእ ፍርሃት ኣሎ ማለት እዩ ነዚ ከኣስር እዩ ዝመፅእ ሓይልካ ይበልዖ ድቃስካ ይበልዖ ፍርሃት ቀሊል ነገር ኣይኮነን
ካዋ ሓሊፉ ነገራት ከይተገናዝብ ከም ትግባእ መልክዑ ከይትሪኦ ይገብረካ ማለት እዩ ናይ ፍርሂ ኮርስ እንድሕዳ ወሲድካ ነገራት ብዝግባእ ኣይተሰላስሎም ኒኻ just confusion ይድመጽእ ማለት እዩ እንድሕዳ ሪናዮም ደቂ እስራኤል ሲ ሓደ ሰብኣይ እዩ بسراوي درجة نزختاتوس حادث سبعي قوليانت مالتيو 30 معالتي نقول مشاتن يزبلنا يكونن ناي نقول ناي مشاتن كورس كاباخاتكم حادث جغنان تلو يمسا يقتمني أنا تسعركو باروتنا تخونو سو تسعرن خا باروتكم نخو اندابله انتهي قبر جميرو listen ناي fear فرحات قبر جميرو كل جزء ازي ናይ ፍርሃት አትሞስፌር አብዘሎ ማለት እዩ ናሕድካ ክትጣመት ናሕድካ ክትጠራጠር ናሕድካ just confidence ክስእን ይዝገብረካ ማለት ኢየሱስ ክርስቶስ ስም ይሰበር ካብ ጉባኤና አሜን ይሰበር ናሐዋሩ ክብርና አምላክ ስለዚህ ከምኡ ምስ ኮነ አሞንጎም ወላ ሓደ ጅግና ምስ መፀስ ነዝ ጅግና ዝውን ተገብሮ ይካሉን ክሪዎ ይካሉን ቅጥሙቶ ይካሉን እቲ ዝገርም አው ዝገርመን ነገር ንሕናል ኮይኑስ እንታይ ይመስልኩም خالقنا مصينا عند حرق زي رخيبنا مالتي منيو اتا كستايس مني ست جروا حدا خابخاتكم انا انتبل خمس خلو تخوينهم ولا 10 تخيلهم دي شختلو اللهم دي وعلى اللهم دي الله ديو مصحف قدسي بخمس مصكاس بوطراي قطعم وزبل الله ديو زخونه منقدي اوفركام كتغبرو تخيلي خاص ስለዚህ አብትናቱ ጌም እትዩ ማለት ሰይጣን ታይዘል መስልኩም ኩሉ ጊዜ አብትናቱ አትሞስፌር ሓሸው የእትወካ ይደለ አብትናቱ ናይ ጽልአት አትሞስፌር ናይ ፍርሃት አትሞስፌር ኮንዲሲቭ ዘይኮነ ነስ መንፈሳዊ ዕዮክ ተዓየሉ ዘይትኽል አትሞስፌር እትወካ ተዓዊትሎ ማለት ባይ ዲፎልት ስለዚህ ጎልያድ ኮም ይዝገብር ነይሩ ክብርና አምላክ ይሁን ስጋ ማዓሲ ግን ቀጽልሱ ስጋ ማዓሲው ዳዊት ክሳብ ዝመጽ ከረጀስ ዝኾን ሰባት ተመጽኦም ግን አምላክ መስገን እቲ ሁነታት ታይኾንዩ ስቴተስ ኮ ይስበር ይኽብርና አምላክ ይሁን በጣም ዘገርመንሲ ንስሪ ምስ ገበል እንድሕዳ ክባስ ኮይኑ ምስ ተመን ክባስ እንድሕዳ ኮይኑሲ ኣብዚ ምድሪ እዚ ኣይኮነን ዝባስ እንታይ ዝገብር ላዕሊ ሒዝዎ ይትኸይድ ላዕሊ ምስከደ باي ديفولت الثمن تايو أكسجين سلزة حصره أنت يا خون ماتي تناتو ستامينا يطفئ زجي بلاو مقبي يخونه مالتي اسكم للهم أبز مدري تخدط مالو أنت تزفتن جن أتي فيمنس تخونه تعمي مرزام زخونه الثمن تحقق الله خير كتقعي خير سلزة كل جزء نعنا سفر أتموسفير اللونا نايم فقري أتموسفير أمين نايم منفذ كرس أتموسفير الله خبرنا عمله يخون ناي ولد النت adoption حوات مخنا نحدنا أبونا نادينا كولدلنا قدنا يكون المنفس تولد حوات كم زلونا خنفلت كلنا كنت آمر كلنا أملاح مسكن فرحات بوتها يبلون كبرنا أملاح يكون فرحات يسبريو آمين كبرنا أملاح يكون سلازي أبتي كونديشن تكون ناي أملاح أو تكون أتموسفير كنا أتخلنا بعلو فرحات نداتنا كم زي رحات تنينو زوات لك خمو تنينو خيد بجديو لذا أملاح مسكن نفرحات بنايك قالوا برهان مجلس بناي فقري حيلي بناي ابنة حيلي تخن قبرينا دفيت كن قبرينا آمين آمين دخ سمع يا لذا أملاح مسكن قال تناي فرحات قومون تاي مسيلكم تخاف سايدو باي ذا واي እግዚአብሔር كل ጊዜ አይተፍራህ ክብል ከሎ መስአዝ ኸዳ እንታይ ያለዋ ዝክሮ እንዲኹም ኣነ ምሳኻይ ሰብ መዓስዩ ክፈርህ ዝጅምር እንድሕዳ ኢልና ጠመትኡ ካብ እግዚአብሔር ከኣለ ከለዩ ኦኬ ፎካሱ እግዚአብሔር ምስኡ ከም ዘሎ ክዝንጋዕ ክጅምር ከለዩ እንድሕዳ እግዚአብሔር ምሳ ያሎ ኢልካ ተኣምን ኮንካ ብዘይ ገድስ እንታይ ይኸውን ኣሎ ብዝሪኻ ካምቲ መዝሙር 46 ማቲው ዋላ ማያት እንተ ዓፍረ እንተ ሓመም ንሕና ስታይ ንኸውና ኣይንፈርህን ኢና ኢሉ ኣምላኽ መስከን ኣሜን ስለዚህ ምንም ዘፍርሃካ ኪነው ኩነታት
ናይ እግዚአብሔር ህልውና እንታይ ይገብረካ ካልም ናይ ምግባር ባህሪ ኣሎ በንጻሩ ኸኣኒ ፍርሃትካ እንታይ ዝገብር መሲልኩም ነቲ ዝፈራካዮ ነገራት ማግኒፋይ ናይ ምግባር ናይ ምዕባይ زعابيكا نقدر كل جزء تايجبر كاي جزء كاي فوكس جبر كله زدهاب كله نزخونة تخون شجر نحدا أتكيل كات أميت كات أدخل مسيلكم it's a big mountain يزخون نقدركم الله كل جزء أبتناتكم challenge أبتناتكم بدهوتات نايجي أبيه برهان دليلمو رينا steps نايجي أبيه قال برهان رخاب لما أملاخ مسكن the moment برهان زرخابكم مجمرة كرنكم أيكون أنزجعس أتى قبل بخم زنبره كرني زجعس كبرنا أملاخ يخون آمين أبا قبل بخم تايز بلي مات it is possible دبل يكاليو زبل نجاري مات أملاخ مسكن فرحات قبل بخم دا يخون مجمرة أرمي نجارات كلها وط مجمرو فرحات مجمرة كسبوق يجمر practical أبي وطي زوجان في النجار خنو قرقمي كرمنا أبز من ساي نبز عاد كرمنا من ساي just see 2014-15 دمزه أب كابي 14 لك عبزي تحت يماني I think يماني مثلا ملك السلذي بالله جوال حنت خليه يكلني ماتش لك حمص عاد حمام وصين ما تبصي بس visible لخونا خيدو South Africa جيشان يرنا بحفتي what is this لاتني هجي شعوقن بعدين جن اللي أبكر مجزي أبي أنا معك إبيه نجارات break كم دخانة سلذا أمام كويت was not a problem مجمرة every time كيدا مستياسر يعني رمالتي شعوقن already overcome قبل base overcome جري ماتي آمين يحريه هو مسؤولتني it's okay تسعرت يا قلم سؤال كواس ساون إمنت نجار سلذا دران نجنا هون أبكمو سبوا جراس لتفلت أن مالتي أو إلى أي كتسألتن أمانتي خبرنا أملاح يكون يسوع قوي آمين هاليلويا خبرنا أملاح يكون بدي حريه معسكم دخلت هاي فلتني حججن أو تيتر أخوهم ولا بعلون أبي كم زنبر أي فلت أني ماتي أبصقام دانيرا أبي مان تاي قبراني أي فلت أني ملكتون زي بالله جراس تخوينا ماتي توتال كيدا دحر سوى السنة جزية أبكال سب كوم عينة problem رئة هي اللي حفتي مالتيو دويلا أكي أنت أيجر كأخا لو تلو ترحب كان تا أخا جر دايما هاي تحت طعم كايلات الماتي كبرنا أملاح يكون شمي يسوسي آمين آمين نقسم شمي يسوسي خبرنا أملاح يكون جابير مسكن بدعوازم جزية الزلون بزح مسكر كلكم إمنت حد جزية أنا كم زين أي breathing distress أقواني فامات ناي مستنفاس حسرت مالتيو جي حكمنا مسكرنا the moment زولنا تايم كل جزية زبل خالو بفلاي مسؤول related زخون حمام تما حلالي فديو قالن مفلات مالتيو تاي زحاتو خان قرالو سلازي أبصدراكم أزمات اللي ولديو قدام يتحسس الإنسان يرى مالتيو أزمها ما زري أزماتي كان يرى I said no I never none مخنيات تخوينيو تسيري يخبرنا أملاح خون نما يحلفنيو أبا يزلوني adoption منفس سنبر نايبارنت منفس هيكونن زحلف مرقم يلن زحلف نايبارنت نجار يلن زحلف ده أثر زقر النجار يلن كبرنا أملاح خون دحريوها مسؤول كوا حكيم okay admitted كوني يلن okay صدق ما يكونن admission gain أي قبلن يزيل مات زي distress زي حمام زي life long بس آخذ أني لنا كارتون كلنا no way عايز أنحنيه then مس أمنت one to one جميرنا مات fight كبرنا أملاح يكون لو دخلت سومن بواحد وخت أن hospital تحسبت it was serious خون problem ينيرو أول اشتغلت تمع ثلاثة حديرة وزي مالتي أملاح مسجن مدهانيت وسيدنا نوقحف أتيو خبرنا أملاح يكون سقاف حجي عسرت قلم العمد رئاتون شتيتاتون أي تفلتن يسوع قويتاي كبرنا أملاح يكون يسوع قويتاي نقويتها تخين صبوا يركم أتقعلو هاليلويا أنت أخذ لكم دليل أنت أتموسفير مجمرة بريك تقبره خد كل علىك فرحاتي مجمرة هاي تقبر زلك مال فرحاتي مجمرة حواها بتي نايجي أبيرك البرهان بتي نايجي أبيرك الحقي مجمرة نسوي دفيت دخون فرحات أشد داري حواد نزخون يكون 45 تقبره حمام ديو شجر ديو سند ديو قلد ديو أنت هاي تقبره كمارك insecure غيره أو خد نبرز تقبره بس حد سبات بس نقدر زي كنوقم أبصدرهم زخون عينت challenge ندحرير حمام ندحدانيرو مرقم ندحدانيرو لك عواتاتهم كهمت أمنت خوينا مالتي فرهم I encourage you قبلكم مالتي أملاح مسكن أنا يجزي أبيهر برهان ندحدا تقبلكم دس أن زخون يخون سلمات
የለን አሜን እግዚአብሔር ይመስገን ስለዚህ ኣብቲ ናይ ሓጢያት ኣትሞስፌር ዘለዎ ኣብቲ ናይ ውድቀት ኣትሞስፌር ዘለዎ ፍርሃት ኦፕሬት ገብር ብግዲ ማለት እዩ ግና ኣምላኽ መስገን ንሕና ግን ካብኡታ ኮይና ኢና ወፂና ኢና ኣምላኽ መስገን that's why ሕጂ ናበይና ክንከይደልና ተቀዳመይቲ ናብቲ ናይ ቃሉ ብርሃን ናብ እምነት ገጽና ክንከይድ ከልየና ማለት እግዚአብሔር መስገን ምክንያቱ ቃል እግዚአብሔር ነገርና ኣሎ ቃሉ ለኢኹ ኣሕወዮም አሜን ካምታይካ ካብ ጉድጓዶምካ አናገፎም አሜን ቃሉ ለኢኹ ዝላኽ ቃል ኣሎ ክብርና አምላኽ ይኹን አሜን ተንብቦ ቃል ጥራይ ደይኮነ ትሽምድዶ ተብሎ ቃል ደይኮነ ናባኻ ዝላኽ ቃል ኣሎ ክብርና አምላኽ ይኹን ሬማ ዝኾነ ቃል እቲ ዝበርሐ ቃል አሜን between Rema and Lagos ክምስሎ ከለኹታይ የዝብል ሴፍ ኣብ ሰጎቡ ከሎሞ ራይዎ ሰገባን ፈልጠና ሰፈር ናይ ሴፍ ኣብ ሰጎቡ ከሎ ሴፍ እንታይ ከስልጥ ይኽእል እንታይ ከድምዕ ይኽእል ኣይድምዕኒ ኣያስልጥ that's why ኢና ቃል እግዚአብሔር ታይ ዝብለና ቃል እግዚአብሔር ለይትን መዓልትን ኣስተንት ነበር እዚ ቃል ሕግ ዝኻብ ኣፍካ ታይ ትገብሩ ኣይትፍለየ ይብለና አምላኽ መስገን ኣብ ካላይ ጴጥሮስ ከይዱ ክዛረብ ከሎ ኣዝዩ ጽናዕ ቃል ትንቢት ኣለና ምድሪ ክሳዕ ዝወግሕ ከኸብ ጽባሕ ካብ ልብኻ ሰብ ዝርሕ كم أب سفرة المات كم زبله مبرحت غيركم أنت استبهالكم لستبلالا أمين انتهي تقبلكم أب سفرة المات كم أبتيز الماتكم أبتي wisdom سانكم لص المات دخل أبتي سفراكم لإيريا انتهي تقولوا نزي برهان نزي استبللو أبرهو خبرنا عملاء يخون أمين ده in the moment نايك زعبير برهان قال زرخوبكم له انتهي خوونيو تتواي بلنيو كله ذا شكرنا كله challenge قبرنا تبب زي رخبنا له إيريا أمين قال እግዚአብሔር ካ ቃል ጥበብ መخفات ቃልካ ይብር ንገርታት ካ ታይገብር ጥበብ ይብ አእምሮ ይብ መስተዋል ይብ ይብለና አምላኽ ስለዚ አእምሮ ኣብዘ ኸብናሉ ኤሪያ ሕግግ አይንብልኒና ኸብርና አምላኽ ይኹን ስለዚ ናብቲ ሬማ ዝኾነ ቃል አሜን ቃል እግዚአብሔር ኮም ደይኮነ ዝብለና መስማዕ እምነት ካብ መስማዕ ኢልና ሮሜ 10:17 መስማዕኻ ዋይ ክልተ ግዜ መስማዕ ኢልወሎ እምነት ካብ መስማዕ بزعبة أمنيت كسبخ كلا خايكون نزارب النازلو أمنيتي كام مسمعات مس قال زنجركم زلوا قال ريما خوينو خات تخلو أمنيتي فتري تزاي كونه بزعبة أمنيت سلا تزاربكم بزعبة أمنيت بتيوري بزح نجر سلا تام حركة تأمن مالتها يخونه that's why نسباشك جيرو زلوا حج نسباشك جيرو زلوا سب كم تأمن كويني زارب نابروجن نايجراويت كم تأمن كم ججنا خمان بس أخويني تزارب انتاي سلا دخونه يتحدى لكمني ناي امنت مرتاد قالو تماحيرن بر امنت سيت هاي قبرن اي تلمامدن امنت كن بلنا الله املاح مسكن كان مسمعها بقال كريستوس نتقال مديتيت تدبر خلخا خاب تقال ماني تزغبر ناي እግዚአብሔር ክብሪ ناي እግዚአብሔር ኃይል ناي እግዚአብሔር ብርሃን ናብ ህይወት ካያቱ አምላህ መስገን the moment ብርሃን ዝመጸል ሽዑ ኣብቲ ብርሃን ዝመጸልካ ኤሪያ እንታይ ትገብሪኻ ክትጀምሪኻ that's why ተዛረብ ከሎ ነቶም قال أملاخ زمتصلهم أمالختيهم زبل صحف على الليل وأملاخ مسكن آمين آمين نخسم أبتي برهان زمتصلك أبتي نايك زيابير بخنياتو نايك زيابير قال كمت سخلو خبخا أتخلو عقمها نمتى عقم يتغير مسيلكم نمني أملاخ عقم يتغير آمين مهنياتو بقى حليف زقبر زلس زيابير ينبرس خايكون كان آمين لازم زيابير يبارك لهم ما أنتي فرحات سيرنا يخن وزينا آمين يسبر يسبر سلازا أملاح مسجن أنت هاي اللي نامات برهان قال نتقال كم زكاين على بينا كم أير قلب قال يلن just meditation openly لبها خفيتك صبوي تي open مخان تي سمعت صبوي أملاح مسجن جن بشالو زي اللي tradition develop نقبر لنا وربس كفالله we need to have time مسجويتا جزء يلي نايو آمين مسجويتا مسكالو جزء يلي ناي جزء بزوجنا يوم متى إن كائن تاير خوون مسيلكم برهان قالوا أبي ودنا زمز آمين حنت نقدر كنا نقولكم حارس تايسي لو ما أنت حارسو صباح قاعد صدق خيدي كم تقبل حارس تاير هم تفلتوا عرايد حان حارس ترايد يكون لو ما أنت زريو صباح قاعد صدق خيد no way كم زبحال نقدر كم زبحال process يلا okay process حلي نقراتنا من تايز مثلا ما شرت مثلا أملاح مسكن أما أرقص معرف 4 خزارب كله بزعبة مثلا زرن عصيدن يلو خزارب كله يكلاي زرن قوعن يلو خزارب كله زرعي يزر كي تفلت أستايكونه يجيب لنا كي تفلت خلص تخونه مجمرة
كم بقول خويني وصماتي ጮማ ድሕሪው እንታይ ይኸውን ኢልዎ ሰዊት ስርና ኢልዎ ሰዊት ኢልዎ ብድሕሪው እኹል ስርና ይኸውን እሞ ይዕጸድ ይብለና አምላክ መስገን ስለዚህ ናይ እግዚአብሔር ቃል ኩሉ ግዜ ኣብ ልብና ኣብ መንፈስና ምስ ተዘርአ መጀመሪያ ኣብ ልብና እንታይ ይኸውን ብርሃን ይበርህ ማለት ያምላክ እታ ኣብ ልብና ዝበርህ ብርሃን ነው እምሮና እንታይ ንገብሮ ኤላይትን ዝገብሮ نأمرنا هذا قبر جمر كجزء يجمر تحسبنا جزء يجمر يكاليو كنبل نجمر أملاح مسكن أمين يخيل يقوي تاخن بل نجمر بس قوي تاخوينا خولي كنبل نجمر إذا نقدر زي أي بدهنن يخن بل نجمر أملاح مسكن لذي أب كله أتي challenge لنا area بس هي قد سمعتي بمنتهى مسجد دل تحلف الله كله بفرحات يرسلنا أنا فرحات agents الله anxiety ويتنايسوس كروس بأولاد كصحف لهم كلهم سب فيليبي ليتكم زبالة صلاة لما نمسنا مسكنا أملاخ يفلت مر بقلقوا تأخذوا أي تيجن لهم من يأتي إن كتنا بيز وصلنا فرحات يزوصل بيتروس كصحف كله إلنا الله نسو يحلي لكم يما قلق ديزبل فرقوا منفسه حليه تراي نخلو يزبل أملاخ مسكن نخلو حليتكم تكبروا أو just أراقفوا you don't need to carry شكما اللي كاني burdened over burdened تقول عيد اللي كاني كبرنا عمله يقول آمين أبى بجابير معرفة عن قبر خنقل لنا كن اللمامد كن كل قالوا كبرنا عمله يقول سلازي قال أم منفسنا نقبله جزء حبه meditate نقبر meditate كنقبر كلنا عمله مسكن تاين دخاني تخيل نداوس نفر يبتس سبات كريوا يجمر آمين آمين ده سمع كبرنا عمله يقول سلازي أبي باره لذي منفسه وبرهان كما تقول لها كل جزء تايل خول فرحات كفاته يزغلع عب ماركوس مراف حموشسي نذكرنا يايروس بحال سبايا له نا يايروس نابغيتا مصيو حتى خلو قالوا ابا فف موت يعني را قلطف يلو خيد دليوان يرو ግን እንዳኸደ خلو بتا دم زحزح زلان برسويت نعس تطعم الدم زحزح زلان برسويت متيات هاجراته أدناقياته ريوت هانتلايز بتعمي لبخان تاي زنتلت الكنتات إنده هلو خلو مدنا وقايات متي ما يزدفعني قال هو الجمير قويتها كل سبب دفع أكل هم يقدر كمان دفع أنت بالقبله ضرب تجمير رزح نقرات كوين كوموشن كوين ماتي تدرس بالجنا ملح مسكن نأمنة تحجزه نأمنة تخونه هسويت أخوينا ماتي كم أمنتك يغنى الكتاب هيلا تفوز أخيرا خبرنا ملح يكون the moment زي أبرهان زي أزرخ بلاسي كل جزء حنتي سقمتن أرميت تدخل خلهم نعادس خارج قبركم نقرات كم بقدي جنا حمله مسكن إنه وصحكم كيدو أمين أو دوايت بلو the moment زي أبرهان زي أقويتها بعلو فقادين يأخذون زخرات يكون اسمه أستن كفت كفوس زقويتها زي نقولي كفوس هاي خليلو تأمام من دخل خله ما تيمه تايلمه نمن تايك نمر تدكمل لخا والكا مويته قوي تايلو أملاخ مسكن تايلو من دعمبه أي تفرح يلو أملاخ مسكن من دعفتنا إنجليزية بتعمل عدس بلني do not be afraid only believe amen do not be afraid only believe تبلا أملاخ مسكن تا only تبلا خسمر الله ليه داي وين أمنينا وين أمنينا اللهم دم ساي حار كذي تايد مثلاً مثلكم تأمنت ناسي تعبد الله somehow قصبوا خير الله no ويك تأمني خا ويا تأمني خا أنت أمين كا نقرات يخون يوم يعزز يوم يجز يوم كبرنا أملاخ يخون إن حرب تدرجات هذه بس حاجة you need to exercise ده ليكاي مالتيو من ما تكل ليكاي خبرنا أملاخ يخون كت أمن إن حرب أمين كا جن أملاخ مسكن تا أمنت تايد قبرة تقبر أمنت إياه لوتي بجدي الله سلذي ويتأمني خاوي that's why ويتنا يسوع كريستوس هالبلد الله أي تفرح مسبولسي تراي أمنت حز مولوال قال زبال كله discharge غير كاسي أمنت حز أمن دعاء إلو أملاح مسكن only believe قبل خلوا نري ماتي أملاح مسكن سلذي سبات كفروه خلوا نتاعي خون دلوا ماتي بأمنت هيكون مالتي كلتي opposite direction إذا خير أمنت هبزلوا فرحات يلن فرحات هبزلوا أمنت يلن ده أمن سبت هيخوني أي فرهني never أي فرهني أوكي
ሶ ብዙሕ ግዜ ወይተና ኢየሱስ ክርስቶስ ስለምንታይ ከም ዝፈራህኩም እምነት ዶ ኮቶ የብልኩም ስለዚህ ፍርሃት ኣብ ዘሎ ኮቶ እምነት ዝበሃል ነገር የለን ማለት እዩ ከነተዓሻሽዋ የብልና ንርስና ማለት ኣቱም ጉላት እምነት ከመይ ክትፈርሁ ኢሎም ማቴዎስ 8:26 ጉድላት እምነት ክብሎም ከለስ እምነት የብልኩም እምነት መሃረና ኢሎም ስመጽወሲ ክንዲ ፍረድረት ኣክል እምነት እንተላትኩም ክብሎም ከሎ ማለት ያምላህ ስለዚህ ክልቲኡ ኦፖዚት ዝኸይድ ማለት እዩ በሓደ ብርሃን ኣብ ዘሎ ጸልማት ቦታ የብሉን እምነት ኣብ ዘሎ ፍርሃት ቦታ የብሉን ጎይታ ኣብ ዘለዎ ዝኾነ ይኹን ናይ ጸልማት ኣሰራርሓ ኦፕሬሽን ቦታ የብሉን ክብርና ኣምላኽ ይኹን ስለዚህ ክልቲኡ አንጻራው ዝኾነ መንገዲ ዝኸይድ ማለት እዩ ስለዚህ ነቲ ዝመጽእ ሩሱን መንትግ ናይ ጸራይ ፍርሃት ተፈላል ነገር ከነፍር ዘሎ ኽእል ዋልታ እምነት ከነልዕል የልየናይ ማለት እዩ ሓደ ግዜ ጅግና ዝመስሉ ሰባት ኤልያስ ኣክል ሰብኣይሲ ብናይ ሓንቲ ሰበይቲ ዘረባ ታኸውን ከሎ ንሪኦ ካድም ከሎ ንሪኦ ማለት እዩ ስለዚ ሩሱን መንትግ ኮይኑ ይመጽእ እዩ ዋልታ እምነት ከነልዕል የልየና ማለት እዩ ኣምላኽ ይመስገን ነዚ ፍርሃት ርስትኻ ክነጥቀካ እዩ ዝመጽእ እቲ ኣምላኽ ከረስትየካ ዝደሊ ናይ ተስፋ ምድርኻ ነቲ ዝተዋህበካ ተስፋታት ከይትወርስ ዓቕምኻ ክሪፕል ክገብር እዩ ዝመጽእ ማለት እዩ ፍርሃት ኣብ ዘለዎ ኩሉ ግዜ እንታይ ኣሎ መሲልኩም ምትሕዋስ ኣሎ ኮንፊዥን ኣሎ ግናኸ ንጻረግ ናይ ቃሉ ብርሃን ናይ ቃሉ ኤንላይትመንት ኩሉ ግዜ እንታይ ማለት እዩ ካሬጅ ዝበካ ትብዓት ዝበካ ክብርና ኣምላኽ ይኹን ኣብ ዘፍጥረት ክንሪኦ ከለና አብርሃም ዕድመ እንዳደፈ ኸይድ ከሎ እንዳወሰኸ ኸይድ ከሎ እንታይ ኸውን ጀምር ክፈርህ ጀሚሩ እግዚአብሔር ኣይትፍራህ ዋልታኻ ኣነ ኣስበኻ ዝይኽ በዝሕዩ እንዳበለ ክዛረቦ ከሎ ንርኢ ብድሕሪኡ ታብ ልቡ ዝነበረ ታምፂዋ ሽዑ ኣይትፍራህ ክብሎ ከሎ እግዚአብሔር ሞንታይ ታይኻትበኒ ሞንታይ ኣኽዘብረን ዛቤተይ ተወልዳ ኣልዓዛር ክወርሰኒ ምስ በለ እግዚአብሔር ካብ ከርስኻ ዝወፀ ካብ ከስዕኻ ዝወፀ ዝወርሰካ ኣልዓዛር ኣይኮነ እንታይ ዝገብረካ ዝወርሰካ ስለዚ ፍርሃት ኩሉ ከሎ እምነትካ እንታይ ዝገብሮ ማለት እዩ ኩንቺ ዝገብሮ ስለዚ ኣምላኽ መስገን ፍጹም ኩን ኣይ ትፍራህ ክብሎ ከሎ ንርኢ ማለት ኣምላኽ ይመስገን ስለዚ ፍርሂ ነቲ ኣምላኽ ዝሃበካ ፕሮሚስ ነቲ ኣምላኽ ዝሃበካ ተስፋ ናብ ፍጹምና ከይመጽእ ስለ ዝከላኸል ጎይታ ፍጹም ኩን ክብሎ ከሎ ንርኢ ማለት ኣምላኽ ይመስገን ጌደዎን እንድሕሪና ብጣዕሚ ዝገርም ፓራዶክሳዊ ንርኢ ማለት እዩ ጌደዎን እግዚአብሔር ብዛዕባኡ ዝዛረቦ ካልእ ንሱ ዝገብሮ ካልእ ማለት እዩ ስለዚ ኣብ እንዳ መጽመቕ ወይኒ ኾንካሲ ስርና ያይዝበጥን እዩ ስለዚ እንድሕር ዳ ፍርሃት መጽኡ እንታይ ትገብሩን ኣይትፈልጥን ኢኻ ያር ኮንፊዝ ኢኻ ትኸውን ትገብሮ ነገር ኣይትፈልጥን ኢኻ ቀዳምነታትካ መስራዕ ኣይትኽእልን ኢኻ ስለዚ ከምኡ ክኸውን ከሎ ንሪኦ እንድሕር ዳሪናዮም እቶም ንሰራዊት ንኩናት ተኽተቶም በተቀዳመይ ጻውዒት እዚ መሳፍንት ምዕራፍ 6 ኣለና በተቀዳመይ ጻውዒት ክንደይ ሰራዊት እዮም መጽኦም ዝክሮም ዲና ክንደይ ሰራዊት ኣክል መጽኦም 32,000 ሰራዊት መጽኦም the moment ፈራህን ተሸባርን ይመለስ ክበሃል ከሎ እንደም ተመሊሶም 32,000 ተመሊሶም ኢማጂን ስለዚህ ፍርሃት is prevalent ማለት እዩ ፕሪተንድ ኢና ንገብር ገለይና ንብል እምበር ፍርሃት እንታይ ያለ ማለት እዩ ብዙሕ ሰብ ፍርሃት ተታሒዙሎ ማለት እዩ ኢየሱስ ክርስቶስ ይሰበር አሜን ይሰበር ንሓዋሩ ስለዚህ ካብ 32,000 መኻኒ ንኹላት ኢሉ ተሰለፈ ሰራዊት እቶም 22,000 ሰራዊት ከይሓፈሩ ፈራትን ተሸበርትን ይላሉ ተመሊሶም ቀልዓለም ገይሮም ዝተረፉ ነይሮም እዮም ኣስዋይኻ እግዚአብሔር ታይልዎ ግድ የለን ትፈልየልካ ኢልዎ ትፈልየልካ ድሓን ፀገም የለን ብኡ ይወዳእኹን ክብሎ ከሎ ንርኢ እግዚአብሔር ድሕሪኡ እግዚአብሔር ምስ ሰበሎምካ ኣናዘር ክንደይ ከዓ ኸይዶም ማለት እዩ ካብቶም 10,000 ከዓኒ 9,700 ተገሊፎም ዲስኳሊፋይድ ኮይኖም 300 ሰባት ጥራይ እንታይ ገይሮም ማለት እዩ ኳሊፋይድ ኮይኖም ብቑዓት ኮይኖም ክብርና ኣምላኽ ይኹን ነቲ ናቶም ደስቲኒ ተፃወትዎ ማለት እዩ ንሚድያን ከምና ሓደ ሰብኣይ እንታይ ገይሮሞ ቀጥቂጦሞ ማለት እዩ ኣምላኽ ይመስገን ስለዚ ኩሉ እግዚአብሔር ተስፋ ዝሃበና ዘበለ ኩሉ ክንወርስ ክንከይድ ከለና ጃያንስ ኣለው ብርግፅ ጃያንስ ኣለው ኦኬ ስቕልካ ዝውረስ ተስፋ የለን ክርስቶስ ኢየሱስ ወዲልና ይኸብርና ኣምላኽ ይኹን ኣሜን ግናኸ ናይ እምነት ኤክሰርሳይዝ ከይገበርካ ክርስቶስ ኢየሱስ ኣብ መስቀል ዝገበሮ ናትካ ክትገብሮ ኣይትኽእልን ኢኻ ነቶም ጃያንስ ኣብቲ ዱር ዘለውታ ክትገብሮም ኣለካ ክስዕሮም ክትክእል ኣለካ ኣሜን ለዚ እግዚአብሔር ይባረኽ
እንደ ሕዳ ሪናም ኣብዝወልቅ 13 ስልዩ ምስሰደሎም ቶም 10 ረይዎ proportion 10 በ2 more than ክንደይ ማለት እዩ more than 90% እንታ ክገብሩ ከለው ኢና ንርኢ ከዓሉ ከለው ኢና ንርኢ more than 80%. ስለዚ እንታይ ኣምሪኦም እንደ ሕዳ ኢልና ኣብቲ ናይ ተስፋ ምድሪ ስታይ ስለ ዝረኣዩ ደቂ ዓናቕ ሪኦም ተዓርዳ ከተማታት ሪኦም ተረገላታት ሓፂር ሪኦም ገለገለ ሪኦም ማለት እዩ ትረኣይዎስ እንታይ ገይርዎም ኣፌክት ገይርዎም ሓደ ነገር ክነግረኩም ነቲ ኣብ ውሽጥኻ ዘሎ ነገር ትሪኦ ነገር ኣይኮነን ኣፌክት ዝገብሮ እቲ ኦኬ ብከምዚ መንገዲ ክብሎ እቲ ኣብ ስፒሪቹዋል ሪያል ምዝረኣኻዮ ነገር ካብቲ ብጎዛዊ ነገር ትሪኦ ይዓቢ እዩ ክብርና ኣምላኽ ይኹን ኣሜን ከይረኣኻ ጃላ እንድሕዳ ኸድካ ግን እቲ ብደገ ትሪኦ ነቲ ኣላትን ትብላ ተስፋ ኸማን ትጭልምልም ተስፋ ኸማን ተሓገብራ ኸእል እዩ ክወስዳ ይኽእል እዩ ስለዚ ናይዞም ሰባት እዚኦም ፍልልይ እሱ እዩ ነይሩ ምክንያቱ ብዛዕባ ካሌብ ክዛረብ ከሎ ኣብቲ ዘኍልቍ 13:24 ካሌብ ግና እንታይ ነበረ እዩ ዝብለና ካልእ መንፈስ ነበሮ had a different spirit ይብሎ ብትናይ እንግዲያ he had another spirit እናበለ ይዛረበሎ ወይ ከላ ኤክሰለንት ዝኾነ ስፒሪት ነይርዎ ክብርና ኣምላኽ ይኹን እንታይ እዩ ትፍልልይ ካልእ መንፈስ ክህልዎ ዝገበረ ተላኢኾም ደይኮንን ኣሳይን ገይሮም ጸሊይ ደይኮንን ሰይድዎም መንፈስ ቅዱስ ደይኮንን ተላኢኾም እዮም ግን ካሌብ ኣብ ምዕራፍ 14 ቁጥሪ 28 ካብ ነጊርና ኣሎ ማለት እዩ እንታይ ኢሉ ናብታ ናይ ቃዴስ በርዕ ክስልያ ክልእኸኒ ከሎሲ ከምቲ ኣብ ልበይ ዝነበረ ቃል መለስ ኩሉ ዝብል ሓሳብ ኣሎ ኣምላኽ መስገን ኣሜን ኣሜን ንኽሰምዕ እንድሕዳ ኣብ ልብኻ ቃል ፀኒሕካ ብደገ መፂኡ ኣፈክታ ይገብረካን እዩ እቲ ኣብ ውሽጥኻ ገዚእካ ዘሎ ነገር እንታይ ይገብር እዩ ንኹነታትካ ይገዝኦ እዩ ክብርን ኣምላኽ ይኹን ስለዚ ተስፋ ምድሪ እንወርሰሉ እንታይ ክንገብር ከለና እዩ እቲ ቃል ኣብ ልብና ዘሎ ቃል ኤክሰርሳይዝ ንገብሮ ከለና ብጣዕሚ ዝገርም ዳዊት እቲ ዝዓበየ ቻሌንጅ ዝኾነ እንታይ ይመስልኩም ዳዊት ተለማመደ ጀግና እዩ ናይ እግዚኣብሔር ቃል ዘለዎ እዩ ናይ እግዚኣብሔር ቃል ዝሓዘ እዩ the moment ነቲ ስታይ ምስ ረኣዮሲ ምስ ኪዳን ኣተሓሒዙ እዩ ዝሪኦ ማለት ምስ ደይተ ገዝረ ፍልስጤማዊ ኢሉ ዝዛረብ ኣብ ህዝቢ ኣምላኽ እንታይ ዝገብር ዘሎ ደባጭ ደሎ ስለዚ ንሱ ናይ ኪዳን ሰብ በንፃሩ ከዓ ኪዳን ዘይብሉ ሰብ ከም ዝኾነ እዩ ዝርኢ ክብርና ኣምላኽ ይኹን እቲ ዝገርም ግን ኣብ ውሽጡ ከምኡ ክነሱ ነቶም ኣሕዋቱ ዊን ክገብር ኣተሓሳስቦም ኦቨርካም ገይሩ ንጎልያድ ክዝርር ትዝበዝሕ ግዜ ምንታይ ኣጥፊዎ ንኣሕዋቱ ኦቨርካም ክገብር ናብቲ ሓሳብቲ ክእትዎም ዝበዝሐ ግዜ ወሲሉ ስለዚ ሓደ ግዜ እቲ ምሳኻ ድስለፍ it matters ማለት እዩ ግን ዝሓሸ ግን ንዕኡ ኣብ ላይን ኣሰሊፍካ ንዕኡ ኣምፂኻ እዩ ማለት እዩ ኦኬ በዚ ናይ መወዳእታ ሰለስተ ነገራት ክንርኢና ካብ ካልኣይ ዜና መዋዕል ናይ መወዳእታ ክብለኩም ከለኹ ቁርብ ክንፀኒሕ ኢና ግን ካልኣይ ዜና መዋዕል እሞ ክንከይድና ኩላትና ብዛዕባ ናይ ዮሳፋጥ ታሪክ እዩ ዝነግረና ምዕራፍ 20 ዮሳፋጥ ንኣምላኽ ዝፈርህ ሰብ ነበረ እዩ ዝብለና መፅሓፍ ቅዱስ ማለት እዩ ከም ናይ መገድቡ ዓሳ ከም ዝኸደ ይነግረና ወዲ 5 ዓመት ከሎ ናብ ንግስነት መፅኡ 25 ዓመት ዝኣክል ከዓ ገዚኡ ወዲ 60 ዓመት ከሎ እቲ ክስታይ ገይሩ ስለዚ ዮሳፋጥ ካብ ክልተ ወላ ካብ ሓደ ጀሚራ ዮሳፋጥ ኮነ ከዓ ድሕሪ እዚ ደቂ ሞዓብን ደቂ አሞንን ምሳታቶም ድማ ካብቶም ሞዓባውያን ዮሳፋጥ ካብቶም አሞናውያን ዮሳፋጥ ክወግእዎም መፁ ዮሳፋጥ ከምዚ ኢሎም ዝነግርዎ ሰብ ከዓ መፁ ካብ ማዕዶ ባሕሪ ካብ ሶርያ ብዙሕ ሰራዊት መፀካ ነው ድማ መፀካ ኣሎ ነው ድማ ኣብ ሓፀፁን ታማርን ኣለው ንሳ ዕን ገዲኣ ሽዑ ዮሳፋጥ እንታይ ኮነ ፈርሀ ይብለና ኦኬ ሶ sometimes it's natural ክትፈርህ ማለት እዩ መፍራህካ ይኮነ እንትዘገርም ነገር ብድሕሪኡ እንታይ ትገብር it really matters እቲ ኣዝዩ ዘገድስ ነገር ታዩ እንታይ ትገብር ስለዚ ፍርሃት ክሕካ ብግዲ እዩ ብሕማም ኣምሲሉ እዩ ብገለም ሲሉ ብስነት ኣምሲሉ ብዝተፈላለየ መንገዲ ክኮሕ ብግዲ እዩ ግን ከመይ ጌርካ ሃንድል ትገብሮ ኢና ክርእ ማለት እዩ ኣሜን ኢየሱስ ጎይታ እዩ ይብል ሃንድል ኢት
ክብርና አምላክ ይሁን በናይ መንፈስ ቅዱስ ብርሃን አሜን ስለዚህ እግዚአብሔር ይመስገን the moment ሰራዊት መስተላዕለሲ አለው አጋፈርት ናይ ፍርሃት ኤጀንስ አለው ማለት ነው the moment ቆምስ ኮነሲ ሪእዎም አይኮን መጽኦም የምነጊሮም ስለዚህ ኩሉ ጊዜ ሰይጣን ታይ ዝገብር ማለት መጀመሪያ ቃል ይጅምር ልክ ከምቲ እግዚአብሔር ከተሳካ ክደል ከሎ ቃል ዝልእኽ ሰይጣን ካታይ ዝገብር ቃል ይዝልእኽ ማለት እዩ አለው ዘምጽኡ ሕልካ ማለት ነው ክትፈርህ በፍርሃትካ እክታይ ዝኾኑ ሰባት አለው ስለዚህ እቲ ዝገርም ግን ቅጽላ ቢሉ ቁጥሪ 4 ድሕዳሪናዮ ይሁዳኻ ሽዑሳፋ ሶሪ ካብ ሰለስተ ዋላ ጀሚርና ክንበ ሽዑሳፋት ፈርህሞ ንእግዚአብሔር ታይ ገበሮ ክደልዮ ገጹ መለሰ ኣብዘሎ ይሁዳ ድማ ጾም አወጀ ኩላቱ ይሁዳኻ ረድኤት ካብ እግዚአብሔር ክደሊ ተአከበ እወ ኣብ ኩለን ከተማታት ይሁዳ ንእግዚአብሔር ክደልዮ መጹ ይብለና ስለዚህ the moment ዝምስኮነ እንታይ ገብር ከሎ ኢና ንሪኦ ሰፋት ልቡ ናብ እግዚአብሔር ክመልስ ከሎ ንእግዚአብሔር ክደልዮ ከሎ አሜን ስለዚህ እቲ ኣገዳሲ ዝኾነ ሓሳብ ካብ ዝንወስዶ ታይ መሲልኩም the moment ፍርሃት ዝመጸሉ እንታይ ይኹም ትገብሩ ብዛዕባኡ ንዑዲኹም ኢንተርቴይን ትገብሮ ንዑዲኹም ተኮማስዕዎት ሓስቦ ልክ ሓምቲ 30 መዓልቲ ዝኣክል ጎልያድ እንታይ ዝገብሮ ማለት ትሬኒንግ ናይ ፍርሃት ኮርስ ዝሃቦም ወይሲ አንጻሩ ንዑ ካውንተር ፌት ዝገብር ንዑ ካውንተር ፌት ዝገብር ኣክሽን ይኹም ትወስዱ ለዚ ኣብታ ክገብር ከሎ ኢና ንርኢ ንእግዚአብሔር ክደልዮ ናብ እግዚአብሔር ገጹ ተገብር ከሎ ኢና ንርኢ ክመልስ ከሎ ኢና ንርኢ ኣብ መዝሙር ክዛረብ ከሎሲ መዝሙር ምዕራፍ 102 ናብ ጸሎት ሽጉራት ከቀልብየን ጸሎቶም ካታ ገብረኔ ኣይክንዕቆን ዝብላላ አምላክ መስገን ሽጋር ምስመጽ ጸገማት ምስመጽሲ ናበይ ሓገጽካ ተቀንዕ it matters okay ስለዚህ ሓደ ንሱ ንእግዚአብሔር ክደልዮ ምናልባት ገለ ዝተረድኦ ነገራት ነይሩ ሓጓፋት ማለት ናብ እግዚአብሔር ልቡ ክመልስ ከሎ ንሪኦ ብድሕሪኡ ካው ሕልፍ ኣቢሉ ከዓኒ ነቲ ህዝቢ ብምሉ ሃምብል ገይሩ ማለት እዩ ብጾም ታገብሮ ከሎ ንርኢ ኣብ ቅድሚ እግዚአብሔር ክቀርቡ ከሎ ንርኢ ማለት ጾም ኣውጁ ጾም ናይ ምርእስኻ ምትሓት ምልክት እዩ ቀዳምነታት ካብ ስራሕካ ካብ ነገራትካ ካብ ኩሉ ናይ ኦፊስ ስራሕት ካብ ኩሉ እግዚአብሔር ይቅድም ኢልካ ዴዲኬት ምግባር ግዜ ሃምብልነስ ዘመልክት ማለት እዩ አምላክ መስገን ኣብዘላ ይሁዳ ጾም ኣውጁ ጾም እንደገና እንታገብሩ ኢሉሎ ካብ እግዚአብሔር ታገብር መታል ረድኤት ካብ እግዚአብሔር ክደሊ ዝብለና አሜን ኢንቴንሽናሊ ኩሉ ግዜ ጾም ክግበር ከሎ ተኾናሎ it has to be intentional بمدى بعلامة خبر كخلاله تا علامة خاب እግዚአብሔር ረድኤት ንምርካብ ያኽብርና አምላክ ይኹን ድሕሪኡ እቲ ድጸልዩ ጸሎት በጣም ይዘገርም ማለት ካብ ዮሴፋት ድማ ኣብታ ናይ ይሁዳን ናይ ኢየሩሳሌምን ማሕበር ኣብታ ቤት እግዚአብሔር ኣብ ቅድሚ እቲ ሓድሽ ኣጸድ ደው በለኻ ወእግዚአብሔር አምላክ ኣቦታትና ንስኻዶ ኣይኮንካን አምላክ ሰማይ እቲ ንኹለን መንግስታት አሕዛብ ዝገዝእ ድማ ኣይንስኻን ዲኻ ሓይልን ስልጣንን ከዓ ኣብ ኢድካ እዩ እሞ ክቃወመካ ዝኽእል የልቦን ወአምላኽና ነቶም ኣብዛ ሃገር እዚኣ ተቐሚጦም ዝነበሩ ኣብ ቅድሚ ህዝብኻ እስራኤል ዘባረርካ ንዓኻ ንዘርኢ አብርሃም ፈታዊኻን ዘለዓለም ዝሃብካዮ ንስኻ ዶ ኣይኮንካን ኣብኣ ድማ ተቐመጡ ኣብኣ እውን ስምካ መቕደስ ሰርሑ ከም ዝኸኣበሉ ኣብ ልዕሌና ክፉእ ነገር እንተመፀ ሰፍተመፀ anyway ክትረዳእና ከተብለና ዝብል ነገራት ኣሎ ማለት እዩ ሕጂኻ ቁጥር 10 እነሆ ደቂ ዓሞን ከረን ስዒርን እስራኤል ካብ ምድሪ ግብጽ ክወፁ ከለዉ ባእታቶም ከኣትዉ ዘይፈቀድሎም ንሳቶም ግና ካብኦም ዘይሮም ዘየጥፍእዎም እነሆ ንሳቶም ካብዛ ዘረስተኻና ርስትኻ ከውፁና ብምምጽኦም ከመይ ዝበለ ውሬታ ይመልሱና ኣለዉ ወአምላኽ ኣይትፈርዶም እንዲኻ ንሕናስ ራይዋ ሕጂያ ንሕናስ ኣብ ቅድሚዚ ዝመፀና ዘሎ ዓብይ ጭፍራ ሓይሊ የብልናን እንታይ ከም ንገብርካ ኣይንፈልጥና ዒንትና ግና ናባኻ ይጥምታ ኣለዋ ክብርና አምላክ ይኹን ምስ እግዚአብሔር ባዳይ ቢምኮም ለና ነይሩ አምላክ በጣም ገርመን ነይሩ ምስ እግዚአብሔር ሲ ጀንዊንና ንኸውን ኣብ ቅድሚ እግዚአብሔር ብዙሕ ግዜ ታይና ንኸውን ኣብ ቅድሚ ሰባት
ስንፍና ክንዛረብ ጽሕና ሳብ እግዚአብሔር መጽና ካልእ ሰብ ንኸውን ኢሉ ኣብዚ ግን ዮሳፋት ታይ ዝብል ዘሎ ጀንዊንሊ ማለት እዩ ዓቕሚ የብልናን ክእለት የብልናን ንስኻ ክእለትና ኢሉ የዒንቱ ናብ እግዚአብሔር ከልዕል ከሎ ንሪኦ ክብርና ኣምላኽ ይኹን ኣሜን ኣሜን ንኽሰምዕ ክብርና ኣምላኽ ይኹን እቲ ዝገርም the moment ከምኡ ከልዕል ከሎ ሰለስተ ዓበይቲ ፍጻሜታት ተፈጺማት ተቐዳመይቲ ዝኾነት ኣብ ቁጽሪ 14 15 እንደገና ተንጸሎት ኣስተውለኒ ኢኹም ግዜ ስለ ዘይብለ እድጎይ ዘለኹ ኣስተውለኒ ኢኹም ናይ እግዚአብሔር ዕቤት ናይ እግዚአብሔር ኪዳን ምስ ህዝቡ ናይ እግዚአብሔር ከኣልነት እግዚአብሔር ኣብ ልዕሊ ኩሉ ነገር ፖሴሽን ከም ዘለዎ እንድሕዳ እግዚአብሔር ፈትዩ ከዓ እዚኦም ሰራዊት እዚኣቶም ከዓ ምንም ከም ዘይኮኑ ብቅድሚ ነይሩ ጸሎት ማለት እዩ 14 15 ከይና ክሪኦ ከለና ሽዑኡ ከም ዝብል ቃለና ሽዑ ኣብ ማእከልታ ማሕበር ናብ ልዕሊ የሓዚኤል ወዲ ዘካርያስ ወዲ በናያ ወዲ የዕኤል ወዲ ማታንያ እቲ ሌዋዊ ካብ ደቂ ኣሳፍ መንፈስ እግዚአብሔር መጸ ኣሜን ሃሌሉያ ናብ እግዚአብሔር ከተቀንዕ ከለኻ ገጽ እግዚአብሔር ክደል ከለኻ ድንገት እግዚአብሔር ታይገበር ይመጽእ ክብርና ኣምላኽ ይኹን ኣሜን መንፈስ እግዚአብሔር መጸ ንሱ ድማ ኣቱም ሰብ ይሁዳን ኣብ ኢየሩሳሌም እትነብሩ ንስኻትኩም ንስኻ ንጉስ ዮሳፋጥ እውን ስምዑ እግዚአብሔር ከምዚ ይብለኩም ኣሎ ኣሜን it's wonderful በጣም ዝገርም እዩ እግዚአብሔር ታይብለኩም ኣሎ ከምዚ ይብለኩም ኣሎ እትወገሲ ናይ ኣምላኽ ይንበር ናታትኩም ኣይኮነን ኣሜን ሃሌሉያ the moment ማለት እዩ ናትካ ነገር ኣሳጢኻ ኣብ ቅድሚ እግዚአብሔር መሰቕረብካ እግዚአብሔር ታገብር ጅምር ፖሴሽን ይጅምር ኣሜን እዚ ጉዳይ እዚ ናተይ ጉዳይ ዝብለካ ወደይ ተኣሚንካኒ ኢኻ ጓለይ ተኣሚንክኒ ኢኹሞ እዚ ጉዳይ እዚ ናተይ እዩ ድሕር ደጊም ዋላ ዓቕማ ይሃልኺ ወላቲ ጥበብ ኣይሃልኻ ዋላ ዘድሊ ሪሶርስ ኣይሃልኻ I will overtake it ይብለካ ማለት ኣምላኽ ይመስገን ኣሜን ቴክ ኦቨር ገይረኻ ኣብዚ ታገብረ ከኺዶ ነገራት ኣሜን ስለዚ እትውግእ ናይ መን እዩ ናይ እግዚአብሔር እምበር ናታትኩም ኣይኮነን ናይ እግዚአብሔር ድሕር ኮይኑ ብድሕሪኡ እንታይ እዩ ምዝናይ ማለት ኣምላኽ ይመስገን ክርስቶስ ኮም ኢልና ሞይተ ነበርኩ ዘላለም ዓለም ከዓ ሕያው እየ ስለዚ ኪዱ ኣሜን ክብርና ኣምላኽ ይኹን ነገራትኩም ወድየ ኢልና ኣምላኽ ይመስገን ለዚ እግዚአብሔር ይባርኽ ናኡ ስለዚ the moment እግዚአብሔር ክደልይዎ ከለው ሓደ ነገር ይኮይኑ ማለት እዩ ዲቫይን ዝኾነ ኤንላይትመንት መጽዩ መለኮታዊ ዝኾነ ብርሃን መጽዩ ኣምላኽ ይመስገን ብርሃን ተኻ እንታይ እዩ እግዚአብሔር ነገሮም ኩሉ ከም ዝዋጋእ ኣሎ ኣሜን ኣሜን ንኽሰምዕ ለእግዚአብሔር ይመስገን ስለዚ እዛ ብርሃን እዚኣ ሒዞማ ዶ ይኺዱ የጥፍዋ እዩ ትሕቶ ማለት እዩ ድሕሪኡ ኣብቲ ቁጽሪ 20 ትሕት ኢልና እንድሕር ዳ ኸይድና ከም ዝብል ነንብብ ማለት እዩ ኣምላኽ ይመስገን ንጽባሓይቱ ከዓ አንጊሆም ተንሲኦም ኣው ኣይትፍሩ ኢልዎም ኣሎ ቀፂሉ ኣይትፍሩ ኢልዎም ኣሎ ደው በሉት እግዚአብሔር ዝገብረልኩም ድሓን ክትርእዩኹም እንዳበለ ይዛብ ልክዕ ከምቲ ኣብ ዘጸአት 15 ንሪኦ ሙሴ እቶም ግብፃውያን ምስ ሰበልዎም ሎሚ እግዚአብሔር ዝገብረልኩም ድሓን ክትርእዩኹም ዝበሎም ከምኡ ኢልዎም ኣምላኽ ይመስገን ድሕሪኡ ኣብ ቁጽሪ 20 ንጽባሒቱ ከዓ አንጊሆም ተንሲኦም ናብቲ በረኻ ተቋዓ ወፁ ክወፁ ከለዉ ድማ ዮሳፋጥ ደው ይሉ በሎም ኣቱም ይሁዳን ኣብ ኢየሩሳሌም እትነብሩን ስምዑኒ ብእግዚአብሔር ኣምላኽኩም እመኑሞ ጽኑዓት ክትኮኑ ኢኹም ኣሜን ሃሌሉያ ለዚ እግዚአብሔር ይመስገን እግዚአብሔር ውግእኹም ክዋጋኣልኩም ይብል ኣሎ ብእግዚአብሔር ታይግበሩ እመኑ እንታይ ክትኮኑ ኢኹም ጽኑዓት ክትኮኑ ኢኹም ብነቢያት እውን እመኑ እንታይ ክኾነኩም እዩ ክቐንዓኩም እዩ ስለዚ ኣምላኽ ይመስገን እግዚአብሔር ብርሃን ምስለኣኸ ማለት እዩ እግዚአብሔር ሓቁ ምስለኣኸ ብርሃንካን ሓቅኻን ለኣኽ ንሳተንካ ይምርሓኒ ናብ ቅዱስ ከረንካ ናብ ማሕደራትካ የብፅሕ ናብ በሪኽ ይዝወስደካ ክብርና ኣምላኽ ይኹን ስለዚ እንታይ ዝብል ዘሎ ብእግዚአብሔር እመኑ እንታይ ክትኮኑ ኢኹም ጽኑዓት ክትኮኑ ኢኹም ብነቢያት እውን እመኑ እንታይ ክኾነኩም እዩ ክቐንዓኩም እዩ ናይ እግዚአብሔር ብርሃን ናይ እግዚአብሔር ምርሒት ናይ እግዚአብሔር ቃል ዝመጽእ ንምንታይ ንምርሒት እዩ ኣሜን ኣሜን ዶ ክሰምዕ ምርሒት ናይ ኣምላኽ ኣብ ዘለውኻ ጥቓን ለይትን መዓልትን ሰስተንተንካዮ መንገድኻ ተቐንዕ እሞ ሽዑ ድማ እንታይ ክገብረካ ክሰልጠካ ይፅሑፍ ብግዲ ክሰልጥ ክቐንዕ ነገራት ማለት እዩ ኣምላኽ ይመስል ስለዚ ክቐንዓኩም እዩ ክብል ከሎ ንርኢ ኣሜን ክቐንዓኩም እዩ ኣሜን ዶ ክሰምዕ ለእግዚአብሔር ይመስገን መጀመርያ ካብ እግዚአብሔር ቃል ተቐበሉ አንብሊቭ
ኣብ ኣምላኽን ኣብ ቃሉን ኣብ ትናቱ ብርሃንን እንታይ ግበሩ እመኑ ክብርና ኣምላኽ ይኹን ኣብ ኣምላኽ ተኣመን ከለኻ ልብኻ ተወጋ ይብልኒ እዩ ይጸንዕ ክብርና ኣምላኽ ይኹን እንደገና ከዓ እንታይ ይኸውን ማለት እዩ ይቐንዕ ነገራት ኢየሱስ ጎይታ እዩ ኣሜን ክብርና ኣምላኽ ይኹን ድሕሪኡ ትሕት ኢሉ ኣብኡ ምስቶም ህዝቢ ምስ ተማኸረ ከዓ ይብለና እግዚአብሔር ዝዝምሩን ቅዱሳት አልባስ ለቢሶም ድማ ቀቅድ ነሰራዊት ወፁ ከለው ዘመስግንዎ ሰባት አቆመ ንሳቶም ከዓ ከምዚ ክብልኦም ምሕረቱ ንዘላለም ይነብር ይሞ ንእግዚአብሔር አመስግንዎ ክዝምሩን ክውድሱን ምስ ጀመሩ ከዓ ነቶም ናብ ይሁዳ ኢሎም ዝመፁ ደቂ ዓሞንን ሞዓብን ነቶም ናይ ከረን ስዒርን እግዚአብሔር ድቡቃት አተንሳሎሞ ተሳዕሩ አሜን ሃሌሉያ አንኮንቬንሽናል ዝኾነ ወሪና ንርኢ ዘለና ኣብዚ መልክዑ ዘይሓልዎ ስርዓቱ ዘይሓልዎ ገባብ ዘይሓልዎ ኩናት ግና ኣምላኽ መስገን ኣብቲ መንፈሳዊ ዓለም ግን ዓቢ ትክ ዝግበረሉ ማለት ኣምላኽ መስገን ስለዚ ብርሃን ምስ ተቀበሉ ልቦም ምስ ኣምላኽ ምስ ጽንዐ ሽዑታ አንገብሩ ጀሚሮም ከመስግኑ እዮም ጀሚሩ ማለት ምሕረቱ ንዘላለም ይነብር ይሞ ናይ እግዚአብሔር ምሕረት ረኺቦም አሜን አሜን ንኽሰምዕ ሎሚ ናይ እግዚአብሔር ምሕረት ክረኽበኩም እዩ የስ ድቡቃት ኣተንሳኣሎም ኢሉ ምክንያቱ እንታይ ገይረ ኢልዋ እትውግእ ናይ እግዚአብሔር እዩ ናታትኩም ኣይኮን ኢልዎም ስለዚ ድቡቃት ከልዕለሎም ከለ ንርኢ ማለት እዩ ኣምላኽ ይመስገን አሜን ስለዚ ሎም መዓንቲ ናይ እግዚአብሔር ምሕረት ክረኽበኩም እዩ ናይ እግዚአብሔር ለውሃት ክረኽበኩም ሃሌሉያ ኢየሱስ ጎይታ እዩ ኣምላኽ ይመስገን እስኪ በዚ ብርሃን ዝኽንጽሊና በዚ ሓቂ ዝኽንጽሊና ሎም መዓንቲ ቻሌንጅ ዝገበረኩም ዘፍርሃኩም ዘሸገረኩም ዘጨነቐኩም ዝበድሃኩም ነገር እግዚአብሔር ዓቕሚ ከህልወኩም ይኽእል ጥበብ ከህልወኩም ይኽእል ኢንሳይት ከህልወኩም ይኽእል ግና ኣምላኽ መስገን ናባኻ ጥምት ኣለኹ ብሎ የስ ፎር ጋይዳንስ ናባኻ ጥምት ኣለኹ ብርሃን ካባኻ እደሊ ኣለኹ ብሎ ኣምላኽ መስገን የስ ነቲ ዝበኩም ብርሃን እመንዎ the moment እግዚአብሔር ኣብ ልብኹም ብርሃን ደምጻልኩም ፍርሃት ካድም ክጅምር አሜን yes ፍርሃት ኣብዘሎ ምስጋና የለን ምስጋና ከመስግኑ ዝጀመሩ ኦልሬዲ እግዚአብሔር ከም ዝገበሮ ስለዚ ኣምኒ ኣምላኽ ከመስግኑ ከለው እግዚአብሔር ይመስገን እግዚአብሔር ድቡቃት ኣተንሳኣሎም ይብለና ኣምላኽ መስገን እሞ ተሳዕሩ አሜን እንድሕር ዳሪኹም ብድሕሪ ዘሎ ታሪኽ እዩ አንብቦ ይኹም ኣብ ገዛኹም ካልኣይ ዜና መዋዕል ምዕራፍ 20 አንብቦ ይኹም ተገርም ነገር ምርኮቡ ኮይኖም ምርኮቡ ጸላእቶም ኣብ ከባቢኦም ዝነበሩ ጸላእቶም ፈሪሆም ዝፈርሁ ዝነበሩ ተፈሪሆም ክብርና ኣምላኽ ይኹን ሃሌሉያ ንጸላእኻ ረዓድ ክትከውን ደልየካ ኣሎ እግዚአብሔር ሎሚ ንጸላእኻ እተፍርህ ክትከውን እግዚአብሔር ይደልየካ ኣሎ ማዓንቲ ራማጋናና ሞሲ ፕራጂዳ ላባጋዳ ላባሲያ in the name of Jesus Christ amen ኢየሱስ ጎይታ እዩ ሃሌሉያ yes ፍርሃት ዘበለ ይሰበር በኢየሱስ ፍርሃት ዘበለ ሁሉ ሐንሳብና ሐዋር ይሰበር ፍርሃት ይሰበር በኢየሱስ ክርስቶስ ፍርሃት ይሰበር በኢየሱስ ክርስቶስ ያውሽም ጎይታ መንፈስ ቅዱስ yes አብደቅኻ ፍቅር ይግዛእ አብደቅኻ መንፈስካ ይግዛእ መንፈስ ውልድነት ይግዛእ መንፈስ ፍቅር ይግዛእ በኢየሱስ ክርስቶስ ያውሽም ኮንፊደንስ ይመላ ሽም ኢየሱስ ክርስቶስ በሰላም ይመላ yes ቃል እግዚአብሔር ከነገረና ከሎ ሐሳብ ስጋስ ሞት ይልናል ፍርሃት ሐሳብ ስጋ ይሁት ሞት ይዘምጽ ሐሳብ መንፈስ ግና ህይወትን ሰላምን አሜን ሐሳብ መንፈስ ግና ታዩ ህይወትን ኣብ ህይወትኩም ህይወትን ሰላም ክኾን ትደሊ ሐሳብ መንፈስ ሕሰቡ ናይ መንፈስ ነገር ግበሩ Ramagara labo sira lama krabara laba julele be krabara laba dira laba gara laba sia in the name of Jesus Christ ሽም ኢየሱስ ክርስቶስ ይሰበር ሽም ኢየሱስ ክርስቶስ ይሰበር ፍርሃት ተበለኹ ይልዓል yes ሃሌሉያ ክብርና ኣምላኽ ይኹን ኢየሱስ ጎይታ እዩ እስኪ ካብ ዘለና ይኹን ትንሲና ሞ ካብ ዘለና ይኹን ትንሲና ሰብለ ሓፍትና ሰብለ ከበደ ሰብለ